ሰላም መላእ ዓለም ዘለኹም ክቡራት ተኸታተልቲ፣ ብዘለኹም ሰላም ጥዕና ፍቕሪ እናተመነኹ፣ ንሎሚ እውን ከምቲ ኩሉ ግዜ እንገብሮ ሓድሽ ትሕዝቶ ሒዝና ቀሪብና ኣለና። ደጊመ ሰላም ምክትታል። ኣብዛ ቁፅሪ 1 ተኣሪና ሕጂ፣ Sie fahren ja in die USA in Urlaub። ንሳሲ ናብ ኣሜሪካ ትኸይድ እያ። ኡርላብ ክትገብር እንከላስ ኣብ ነፍሲ ወከፍ ዓመት መዓልቲ፣ ኣብ ዓመት ዓመት ማለት እዩ፣ ትኸይድ እያ ንምባል ንጥቀም ንብል ተዳ ኮይና፣ ሕጂ immer እንተኮይኑ ኩሉ ግዜ ማለት እዩ። Meistens ከዓ ከምኡ ማለት ኩሉ ግዜ ማለት እዩ። Jedes እውን ነፍሲ ወከፍ ማለት እዩ። Alles ከዓ ኩሉ ማለት እዩ። ሕጂ ዓመት ዓመት እያ ትኸይድ፣ ዓመት ዓመት እያ ትኸይድ ክብል ተዳ ኮይነ፣ ሕጂ እንታይ ክብል ኣለኒ? Jedes እየ ክብል ዘለኒ። Jedes። ስለምንታይ jedes ኢለ እንታይ ኢለ? እታ Jahr ኣርቲክል ናታ das ስለ ትወስድ ማለት እዩ። Das ስለ ትወስድ jedes Jahr ክንብል ማለት እዩ። Jedes Jahr። Sie fahren jedes Jahr in die USA in Urlaub ማለት እዩ። ናዞም። ስለዚ እዛ jedes ትኸውን ማለት እዩ። ኣብ ቁፅሪ 2 እንተኸይድና ኸ፣ dass ich in Hamburg war, hab ich das Brandenburger Tor gesehen። ኣነ ኣብ ሃምቡርግ ኣብ ዝነበርኩሉ ግዜ ነቲ ብራንደንቡርግ ቶር ዝበሃል ሲ ንዕኡ እንታይ ገይረዮ ነይረ? ርእየዮ ንምባል ንጥቀመሉ ማለት እዩ። ሕጂ እዚ als ተደኣ ኮይኑ ብዛዕባ ሕሉፍ ክንጥቀም እንተ ማለት እዩ። ብትግርኛ ክትርጎም እንከሎ ግን ብዛዕባ ሕሉፍ ንጥቀም ተላም ግን Vergangenheit እንተ ማለት እዩ። እዚ wann ማለት ከዓ መኣስ ማለት እዩ። መኣስ ማለት እዩ። Immer ማለት ከዓ ኩሉ ግዜ ማለት እዩ። Wenn እንተ ደኣ ኮይኑ ከዓ እንተ ማለት እዩ። ሕጂ ኣብዘን ክልተ እዚአን ፍልልየን እንታይ ተባሂሉ? እዚኣ እንተ ደኣ ኮይኑ እዚአን ክልቲአን ፍልልየን እንታይ ተባሂሉ? Als ማለት ከምዚ ቆልዓ እንከለኹ ኢልና ብዛዕባ Vergangenheit ክንዛረብ እንከለና ንጥቀመሉ ማለት እዩ። እዛ wenn እንተ ደኣ ኮይኑ ግን wenn ich Zeit habe፣ ሕጂ wenn ich Zeit habe ግዜ እንተ ደኣ ሃልዩኒ ብዛዕባ ህልው ክንዛረብ እንከለና wenn ኢልና ንጥቀም ማለት እዩ። ስለዚ ናይዛ መልሲ ከዓ እንታይ ክትከውን ትኸውን? Als ትኸውን ማለት እዩ። ቀፂልና እንተ ደኣ ከይድና ከዓ ኣብዚኣ ከዓ um wie viel Uhr bist du dash እንተ ደኣ ኢልና ከዓ ኣብዚኣ ሰዓት ክንደይ ኢኻ ደቂስካ ማለት እንተልና ክንብል እንተኾና ማለት እዩ። Eingeschlafen ከዓ ንብል ማለት እዩ። Einschlafen ማለት ከም ዝተኽስታ ማለት እዩ። Eingeschlafen ደቂስካ፣ eingeschlafen ከዓ ሕሉፍ ናይ ፐርፌክት ማለት እዩ። ስለዚ እዚኣ ከዓ C ትኸውን ማለት እዩ። ማለት ዘይተረዳእና ቮርተር ተሃልዩ ከዓ ኣብ ኮመንት ሴክሽን እውን ክትፅሕፉ ትኽእሉ ኢኹም ማለት እዩ። ቀፂልና ኣብዚኣ ከዓ könnt ihr bitte alles Fenster dash ንብል ኣለና። ማለት ትኽእሉ ዶ ኩሉ ፌንስተርስ እንታይ ክትገብርዎ ክትዓፅዎ ትደልዩ ክንብል ተደኣ ኮይና፣ ንኩሉ ፌንስተር ክትዓፅዎ ይከኣል ድዩ ኢልና ንሓቶም ኩልና ክልተ ሰለስተ ሰባት ተደኣ ኮይኑ፣ ሕጂ ኣብዚኣ ምናልባት ንእሽተይ ምናልባት መንግስተና እዛ aufmachen ክልቲኡ trennbaren ቨርብን እዩ ተፈላለዩ ኣሎ። እዚኣ ክትከውን ኣይትኽእልን እያ፣ ምክንያቱ ፈልዮም ኣለዉ። እንተ ደኣኒ ስፐሊን ኣብዚ ስፔስ ገድፉ ተደኣ ሃልዮም ኣብቲ ግራማቲክ ቁኑዕ ስለ ዘይኮነ ክትከውን ኣይትኽእልን እያ። እዚኣ እውን ክትከውን ኣይትኽእልን እያ፣ ፈልየማ ስለ ዘሎ ማለት እዩ። እታ ክትከውን ትኽእል እዛ D ጥራይ እያ፣ ምክንያቱ aufmachen ክልቲኡ ብሓደ እዩ ክኸውን ዘሎ፣ and እንተዘይኮይኑ ኣብ መወዳእታ እንተዘይኮይኑ ማለት እዩ። ኣብዚ ኣብ መወዳእታ እንተደኣ ኮይኑ ማለት እዩ፣ ኣብዚ ቨርብ ስለ ዘሎ ማለት እዩ። ስለዚ እታ መልሲ ከዓ እንታይ ትኸውን? D ትኸውን ማለት እዩ። ቀፂልና ካብዚኣ ከዓ dass Sie mir sagen, wann der Film beginnt ማለት እዩ። ክትነግሩኒ ሲ ትኽእሉ ዶ መኣስ ከም ዝጅምር እቲ ፊልም ክንብል ተደኣ ኮይንና ኣብዚኣ ማለት እዩ። Dürfen እንተ ደኣ ኢልና ሕጂ ከምዚ ፍቓድ ማለት እዩ። እዚ ሞዳል ቨርቢ ምናልባት ብዛዕባ ሞዳል ቨርቢ እዚኦም እቲ könnten ማለት ከዓ ምኽኣል Fähigkeit ማለት እዩ። Müssen ከዓ unbedingt ማለት ግድን ክትገብሮ ዘለካ ማለት እዩ። Sollen ከዓ ከም ሓደ ነገር ክትገብሮ ትነግሮ እንተ ሃሊኻ sollen ኢልና ክንጥቀም ንኽእል ኢና ማለት እዩ። ብዛዕባ እዚኦም ድሓን ሓደ መዓልቲ ቪድዮ ክሰርሕ ክፍትን እየ ማለት እዩ። ንሕጂ ግን könnten Sie mir sagen ኢና ማለት እዩ። Kannst du mir sagen ማለት ከምዚ kannst du mir sagen ክትነግረኒ ትኽእል ዶ wann der Film beginnt፣ እቲ ፊልም ሲ መኣስ ከም ዝጅምር ማለት እዩ። ስለዚ እታ መልሲ ከዓ B ትኸውን ማለት እዩ። ኣብ ቁፅሪ እዚኣ ተመፂና ከዓ sich endlich von dem Druck seiner Eltern befreit። እዚኣ ከዓኒ ኣሪምካ ፀሓፍ እያ ማለት ከም መኣረምታ ክንገብር እንከለና ማለት እዩ። ነቲ ቮርተርሲ ተሓዋዊሱ ኣሎ ብጥዑይ ጌርና ክንፅሕፎ ክንፍትና ማለት እዩ። ኣብዚኣ ንእሽተይ መግለፂ ክህብ ተደኣ ኮይነ ሕጂ ኣብዛ እንታይ እያ እታ ሽም ትብል ዘላ ኣብዛ ቁፅሪ 1 ማለት እዩ። Er hat sich endlich von dem Druck seiner Eltern befreit ማለት እዩ። ክትርጎም ከላ ብትግርኛ ሓፂሩ ሲ ንሱ ሲ ካብ ስድራ ቤቱ ሲ ፀቕጢ ዝገብሩሉስ ናፃ ኮይኑ ማለት እዩ። ናፃ ኮይኑ ንባል እያ። ኣብዚኣ ተዳይና befreit von dem Druck seiner Eltern er sich hat endlich ማለት እዩ፣ ወዲኡ ማለት እዩ። ግን ኣብዚ እንታይ ተባሂሉ? ኩሉ ግዜ እቲ ቨርብ ኣብ እንታይ ክኸውን ዘሎ? ኣብ ካልኣይ ሽተለ ክኸውን ዘሎ። እታ ቅንዕቲ ሕጂ ብያ ዘላ እታ hat ኣብዚኣ ዘላ ሓንቲ እዚኣ ቅንዕቲ እዚኣ ግን ተጻሒፋ ኣላ። Hat ኣብ ካልኣይ ፖዚሽን ስለ ዘላ ማለት እዩ። ኣብዚ ግን የለን ማለት ኣብ ካልኣይ ፖዚሽን ዝተጻሓፈስ ወላ ሓንቲ ነገር የለን ማለት። ስለ ዝኾነ ኸዓ እታ መልሲ ኸዓ A ትኹን ማለት እዩ። ኩሉ ግዜ ቨርብ ኣብ ካልኣይ ፖዚሽን ክኸውን ኣለዎ ማለት እዩ። ምናልባት ግዜ እንተ ደኣ ኮይኑ፣ ግዜ እንተቐዲምና ተሊና ኸዓ sowieso ዋላ ግዜ ኮይኑ በቲ ኮይኑስ ኣብ ካልኣይ ፖዚሽን ዝኸውን ማለት እዩ። ሶ እታ መልሲ ኸዓ A ትኸውን ማለት እዩ። ቀጺልና እንተኸይድና ኸዓ die Tochter meiner Schwester ist meine dash ትብል ዘላ ከዓኒ እታ Tochter ጓል ናይ ሓብተይሲ ንዓይስ እንታይ እያ ትብጽሓኒ ማለት እዩ። እንጂ ንኣብነት ከምዚ ጓል ሓብተይ ወዲ ሓብተይ ተደኣ ኢለሲ ኣብ ቋንቋ ጀርመን ከ እንታይ ትብል ማለት እዩ። እዚ Neffe እንተ ደኣ ኮይኑ ንወዲ ማለት እዩ። Die Tochter meiner Schwester ist mein፣ ሕጂ mein Neffe ትብል ዘላ፣ እዛ Neffe ትኸውን ማለት፣ Neffe ትኸውን። እዛ ናብዚኣ ዘግላ ግን ጓል ሓፍተይ ክብል እንተ ደኣ ኮይነ ግን እንታይ ክብል ዘለኒ? Nichte ክብል ዘለኒ ማለት እዩ። Nichte፣ Nichte ይብል። Nichte ማለት ከዓ ጓል ሓፍተይ ማለት እዩ። Patenkind ማለት ከዓኒ ከምዚ ባልገ ትሕዝዎ ቆልዓ ምሽ ኣለዉ፣ ናይ ባልገ ቆልዓ Patenkind ክበሃል ይኽእል እዩ ማለት እዩ። Neffe ተተኸይኑ ከዓ ወዲ ሓወይ፣ Neffe ተተኸይኑ ከዓ ወዲ ሓወይ ማለት እዩ። ስለዚ እታ መልሲ ከዓ C ትኸውን ማለት እዩ። ኣብ እዚኣ እንተመፂና ከዓ in der neuen Firma dash er ziemlich gut፣ er ziemlich gut ማለት እዩ። ኣብዚኣ ከዓኒ ከምዚ ኣብዚ ሓድሽ ፌርማሲ ፅቡቕ እዩ እትሎ ንሱ ፅቡቕ ይኽፈል ኣሎ ንምባል ንጥቀመሉ ንኽእል ማለት እዩ። In der neuen Firma dash er ziemlich gut ማለት ፅቡቕ ይኽፈል ኣሎ ክብል እንተ ደኣ ኮይነ ኩሉ ግዜ ናይ ስራሕ እንኸፍሎ ከዓ እንታይ ይኹን? Verdienen ይኸውን እቲ ናቱ ቨርብ ማለት እዩ። Verdient ከዓ er ስለ ዘላ ከዓ verdient ይኸውን ማለት እዩ። ስለዚ እታ መልሲ ከዓ C ትኸውን ማለት እዩ። ኣዞ ናይ መወዳእታ ሕቶና እንተ ኮይና ከዓ እዚኣ ከዓ dash Peter nicht tanzen kann ኢልና። Peter nicht tanzen kann, geht er gern in die Disco ኢልኻ። ኣብዚኣ ፔተር ዝበሃል ሰብሲ ክሳዕስዮ ኣይክእልን እዩ፣ ግን ከዓ ናብ እንታይ ይኸይድ? ናብ ዲስኮ ይኸይድ ማለት እዩ። ዘይክእል እንከሎስ ናብቲ ሳዕስዒት ይኸይድ ማለት እዩ። ሕጂ trotzdem እንተ ደኣ ኮይኑ ብዘየገድስ ማለት እዩ፣ ብዘየገድስ ማለት እዩ። ሶ weil እንተ ደኣ ኮይኑ ከዓ ምኽንያቱ ማለት እዩ። ኣብዚኣ ንእሽተይ እንተ ደኣ ኣለና፣ እዚ trotzdem እንተ ደኣ ኮይኑ ብዘየገድስ ማለት እዩ። Weil እንተ ደኣ ኮይኑ ከዓ ምኽንያቱ ማለት እዩ። Deshalb እንተ ደኣ ኮይኑ ከዓ ስለዚ ማለት እዩ፣ ስለዚ ማለት እዩ። Obwohl እንተ ደኣ ኮይኑ ከዓ ዋላ እኳ። ሕጂ እዚኣ ምስዚአን ክትሰማማዕ ትኽእል። ሕጂ obwohl እያ ክትከውን ትኽእል። ኩሉ ግዜ እዚ obwohl፣ እዚ weil ንክልቲአን እዚአን ማለት weil ን obwohl ን እቲ ቨርብ ኣበይ ትኸውን? ኣብ Ende እዩ ዝኸውን ማለት እዩ። Ende እዩ ዝኸውን። እዚ trotzdem ን deshalb ን ከዓ፣ trotzdem deshalb ን ከዓ እቲ ቨርቢ ኣብ ካልኣይ ፖዚሽን ይኸውን ማለት እዩ። እቲ ቨርቢ ኣብ ካልኣይ ፖዚሽን ይኸውን ማለት እዩ። ሕጂ obwohl ኣብዚኣ ክንብል ዘለና ሕጂ እንታይ ክትከውን እታ ሽም ማለት እዩ? Obwohl Peter nicht tanzen kann, geht er gerne in die Disco ንብል ማለት እዩ። ኣብዚኣ ምናልባት ዋላ ብናተይ ክቕይራ ናይ መወዳእታ ስለ ዝኾነት ብናተይ ክቕይራ እንተ ደኣ ኮይነ ሕጂ እታ ሽሙ ዘላ፣ እታ ፔተር ትብል ዘላ፣ እንታይ ክብል እየ? Ich kann nicht tanzen ምሽ ኣላ። Ich kann nicht tanzen ኣነ ተገይርያ ማለት እዩ። Ich kann nicht tanzen ትብል obwohl ተወሲኸላ፣ obwohl ተወሲኸላ። እታ obwohl ዘላ obwohl ich nicht tanzen kann ክብል እየ። Ich ዘላ እታ ፔተር ዘላ ich ቀይረ ማለት እዩ። Ich ኣብ ዘሎ ሽዑ gehe ich gerne in die Disco በለ። Gehe ich gerne in die Disco ኣብዚ ኸዓ ይቕይራ ማለት እዩ። ማለት ኣብዚ ኮንፊውዝ መታን ከይትኾነኩም እዛ geht ትብል ዘላ ሽዑ ናብ እንታይ ትኸውን? ናብ gehe ትኸውን። እዛ er ትብል ዘላ ኸዓ ናብ ich ትኸውን። Gehe ich gerne in die Disco ኸዓ ትኸውን ማለት እዩ። ኣብዛ ፔተር ዘላ ኸዓ ich ትኸውን ማለት እዩ። ስለዚ እታ መልሲ ኸዓ እንታይ ትኸውን? እዛ መልሲ ኸዓ D ትኸውን ማለት እዩ። ስለዚ ናይ ሎም መዓልቲ ዝነበረ ትምህርትና እዚኣ ትመስል ነይራ። ጠቒማትኩም ትኮን ከዓ ተስፋ ይገብር። ኣብ ዘለኹሞ ሰላም ጥዕና ትምነኹ። ንዘይፈልጡ ኣሕዋትና ከዓ ሸር ምባል ከዓ ኣይንሕመቕ። መዓልታዊ እንተ ትመሃር ኮና መዓልታዊ ክንዓቢ ምዃንና ከዓ ዘጠራጥር ኣይኮን ማለት እዩ። ምክንያቱ ገረብ ክትዓቢ እንከላ ዝኾነ ነገር ዝርእዮ የለን። ክወድቕ እንከሎ ከዓ ኩሉ ሰብ ይርእዮ እዩ። ዕቤትና ከዓ ዝርኢ እንተዝኸውን ነይሩ ከዓ ብመጠን ከዓ ኩላትና ምዓመብናን ምፈረናን ነርና ማለት እዩ። መዓልታዊ ንገብሮ ንጥፈታትና ግን ድሕሪ ዝተወሰነ ዓመት ወይ ድሕሪ ዝተወሰነ ግዜ ለውጢ ከም ዘምፅኣልና ብዘይጥርጥር ታሪክ ምስክርና እዩ ማለት እዩ። ብዝተረፈ ብዘለኹሞ ሰላምን ጥዕናን ይምነ። ሰላምኩም ይብዛሕ።